ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታት ሒዝና መጺናኩም ኣለና። መጀመርታ ግን ኣርእስታቱ። ኣብ ኤርትራ ባቡርና ወርቂ ከም ዝተረኽበ ተገሊጹ። ገዲም ተጋድላይ ዲፕሎማት ኣምባሳደር ኣሕመድ ጣህር ባዱሪ ተሰዊኡ። ኤርትራን ኢጣልያን ዘካይድኦ ዘለዋ ዝርርባት እንታይ ይመስል? ብፕሬዚደንት ኢሳያስ ኣፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ጎኒ ጎኒ ኣብ ዋዕላ ኢጣልያ ኣፍሪቃ ምስታፉ ምስ ዝተፈላለዩ መራሕቲ ሃገራት እውን ርክብ የካይድ ኣሎ። ኣሜሪካ ካብ መሸጣ ኣጽዋር ክብረ ወሰን ዝሓዘ ኣታዊ ረኺባን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብፕሬዚደንት ኢሳያስ ኣፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ጎኒ ጎኒ ዋዕላ ኢጣልያ ኣፍሪቃ 2024 ምስታፉ ምስ ዝተፈላለዩ መራሕቲ ሃገራት ርክባት የካይድ ኣሎ። ብፕሬዚደንት ኢሳያስ ኣፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ኣብ ዋዕላ ኢጣልያ ኣፍሪቃ 2024 ምስታፉ ዝዝከር ኮይኑ፣ ጎኒ ጎኒ እቲ መደብ ምስ ዝተፈላለዩ መራሕቲ ሃገራት እውን ርክባት ኣካይዱ ኣሎ። ጥሪ 29 2024 ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ሶማልያ ሓሰን ሸኽ ማሕሙድ ከምኡውን ፕሬዚደንት ኬንያ ዊልያም ሩቶ ተራኺቡ ኣብ ክልተኣውን ዞባውን ጉዳያት ኣተኪሩ ሓሳባት ተለዋዊጡ። ብተወሳኺ ፕሬዚደንት ኢሳያስ ምስ ሚኒስትሪ ሕርሻን ውሕስነት መግብን ኢጣልያ ፍራንቼስኮ ሎሎንሪጊዳ ተራኺቡ ኣብ ዘገድሱ ስትራቴጂካውያን ውጥናት ዘትዮም። ኣብ ዝሓለፈ መዓልታት ፕሬዚደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ዑስማን ሳልሕ፣ ኣምባሳደር ዘመደ ተኽለ ከምኡውን ኣምባሳደር ፍስሃጽዮን ጴጥሮስ ምስ ቀዳማይ ሚኒስተር ኢጣልያ ወይዘሮ ጆርጂያ ሜሎኒ ተራኺቦም ብርክት ዝበሉ ሰበ ስልጣን እቲ ሃገር ልምዓታዊ ጉዳያት ማእከል ዝገበረ ሓባራዊ ርክብ ኣካይዶም ኣለዉ። ኣብ ኤርትራ ኣብ ኣቡርና ወርቂ ከም ዝተረኽበ ተገሊጹ። ኩባንያ ዳህሰሳ ኣልፋ ኣብ ኤርትራ ኣብ ኣቡርና ንኡስ ዞባ ጎኝ ኣብ ዘካየዶ ዳህሰሳ ኣብ ኤርትራ ተስፋ ዘለዎ ናይ ወርቂ ዓሚቕ ምርካቡ ዋና ኣካያዲ ስራሕ ማይክል ሆፕሊ ገሊጹ። ኤርትራን ኢጣልያን ዘካይድኦ ዘለዋ ዝርርባት እንታይ ይመስል? ብሰንበት ናብ ዋዕላ መራሕቲ ኣፍሪቃ ኢጣልያ ናብ ሮማ ዘምርሐ ፕሬዚደንት ኢሳያስ ኣፈወርቂ ምስቶም ኣሰንዮሞ ዝኸዱ ላዕለዎት ሓለፍቲ ብምዃን ምስ ቀዳመይቲ ሚኒስተር እቲ ሃገር ጆርጂያ ሜሎንን ካልኦት ሚኒስተራት እቲ ሃገርን ጽዑቕ ርክባት ከም ዘካየደንን ተወሳኺ ርክባት ንምክያድ እውን ውጥናት ከም ዘሎ ተገሊጹ። ፕሬዚደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ዑስማን ሳልሕ፣ ሓላፊ ኮሚሽን ባህልን ስፖርትን ኣምባሳደር ዘመደ ተኽለን ከምኡውን ከኣ ኣምባሳደር ኤርትራ ኣብ ኢጣልያ ፍስሃጽዮን ጴጥሮስን ምስ ሚኒስትሪ ጸዓት ኢጣልያ ጂልቤርቶ ፍራቲኒ ብምርኻብ ኣብ ምፍራይ ጸዓት ዓደናን ኣመልኪቶም ከም ዘተዩ ሚኒስተር የማነ ገብረ መስቀል ብኤክስ ሓቢሩ። እቲ ኢጣልያዊ ሚኒስተር ሃገር ምስ ኤርትራ ንምትሕብባር ዘለዋ ድልውነት ከም ዝገለጸ እውን ተሓቢሩ። ብፕሬዚደንት ኢሳያስ ዝምራሕ ልኡኽ ትማሊ ድሕሪ ቀትሪ እውን ኣብ ሮማ ምስ ቀዳመይቲ ሚኒስተር ጆርጂያ ሜሎኒ ከም ዝተራኽበን ኣብ ክልተኣዊ ርክባት ክልቲአን ሃገራት ዓሚቕ ዘተ ከም ዘካየዱን ሚኒስተር የማነ ገሊጹ። ኣብቲ ዘተ ፕሬዚደንት ኢሳያስ ኣብ ኤርትራ ኣብ ትሕተ ቅርጺ፣ መንገዲ ባቡር፣ ወደባት፣ ጸዓት፣ ሕርሻን ምግፋፍ ዓሳን ዓበይቲ ናይ ወፍሪ ዕድላት ከም ዘለዉ ነታ ቀዳመይቲ ሚኒስተር ገሊጹላ። ቀዳመይቲ ሚኒስተር ሜሎኒ ብወገና ነቲ ዘሎ ዕድላት ዘማኽሩን ዝከታተሉን ሰባት ከም ዝመዘዘትን ምግላጻ ሚኒስተር የማነ ገብረ መስቀል ብተወሳኺ ሓቢሩ። ኣቶ ኢሳያስ ምስ ሚኒስትር ሕርሻ፣ ውሕስነት መግብን ፍራንቼስኮ ሎሎንሪጊዳ እውን ከም ዝተራኽበ ተገሊጹ ኣሎ። ኤርትራ ምስታ ቅድም ገዚኣታ ዝነበረት ኢጣልያ ዘለወን ዝምድና ኣብ ዝተፈላለየ እዋናትን ክብን ለጠቕን ክረኣዮ ከም ዝጸንሐ እዩ ዝግለጽ። ብ12 ሓምለ 2018 ቀዳማይ ሚኒስተር ኢጣልያ ኣብቲ እዋን ጁሰፔ ኮንተ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ከም ዘካየደ ዝዝከር ኮይኑ፣ ክልቲኦም መራሕቲ ኣብ ኣስመራ ኣብ ዝገበርዎ ርክብ ምሕዳስ ታሪኻዊ ዝምድና ኤርትራን ኢጣልያን ኣብ ኣገዳሲ እዋን ፍሉይነት ከም ዘለዎ ገሊጾም ነይሮም። ከም ዝዝከር ብ9 ሓምለ 2018 ኣብ መንጎ ኤርትራን ኢትዮጵያን ዝነበረ ኩነተ ኩናት መኸተምታ ዝገበረ ሓድሽ ምዕራፍ ሰላምን ምትሕግጋዝን ዘርሓውን ዝተባህለሉ ኣጠቓላሊ ስምምዕ ሰላምን ምሕዝነትን ኣብ ኣስመራ ዝተኸተመ ኮይኑ፣ እቲ ቀዳማይ ሚኒስትር እቲ ሽዑ ዝተፈጥረ ሃዋህው ኢጣልያ ምስ ኤርትራ ዘለዋ ዝምድና ንምትሕግጋዝን ንምድንፋዕ ዘተባብዕ ምዃኑ ገሊጹ ነይሩ። ገዲም ተጋዳላይ ዲፕሎማት ኣምባሳደር ኣሕመድ ጣህር ባዱሪ ተሰዊኡ። ገዲም ተጋዳላይ ዲፕሎማት ኣምባሳደር ኣሕመድ ጣህር ባዱሪ ኣብ መበል 78 ዕድሙ ተሰዊኡ። ኣሕመድ ጣህር ባዱሪ ብ23 ጥቅምቲ 1946 ኣብ ሕርጊጎ እዩ ተወሊዱ። ከም ኩሎም መንእሰያት ኤርትራ ኣብ 1968 ኣብ ምንቅስቓስ ተምሃሮ ኤርትራ ኣብ ካይሮ ተጸንቢሩ። ኣብ ክፍላ 1968 ብወተሃደራዊ ታዕሊም ኣብ ሓይሊ ኮማንዶ ምድብ ሰራዊት ሶርያ ሰልጢኑ። ኣብ መወዳእታ ርብዒ 1968 ኣብ ኮሌጅ ሕክምና ዩኒቨርሲቲ ከተማ ሓለብ ሰሜን ሶርያ ተጸንቢሩ። ኣብ ክፍላ 1969 ድማ ናይ ሕክምና ትምህርቲ ኣቋሪጹ ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ። ኣብ ሃገራዊ ቃልሲ ተዋጋእን ፖለቲከኛ ካድርን ኣብ ዝተፈላለዩ ጽፍሕታት ብፍላይ ኣብ ህዝባዊ ግንባር ሓርነት ኤርትራ ክሳብ መላእ ሓርነት 1991 ሰሪሑ። ቀንዲ ኣበርክቱ ኣብ ዜናውን ዲፕሎማስያውን መዳያት ኮይኑ ኣብ ዝተፈላለየ መዳያት ሃገራዊ ቃልሲ ብፍላይ ከኣ ኣብ ዕጥቃዊ ቃልሲ ዝመንጨው ሓጸርቲ ዛንታታት ከምኡውን ዝተፈላለዩ ዓንቀጻት ጽሒፉ። ኣብ 1979 እውን ሓደ ካብቶም ድምፂ ሓፋሽ ኤርትራ ዝመስረቱ እዩ። ድሕሪ መላእ ናጽነት ኤርትራ ክሳብ 2001 ኣብ ዝተፈላለዩ ጽሕፈታት መንግስቲ ከገልግል ድሕሪ ምጽናሕ ክሳብ መፋርቅ 2005 ከም ቀዋሚ ወኪል ኣምባሳደር ኤርትራ ኣብ ሕቡራት መንግስታት ኣሜሪካ ኮይኑ ኣገልጊሉ። ብድሕሪ እዚ ካብ መንግስታዊ ስራሓት ብድሌቱ ተኣልዩ ኣብ ውልቃዊ ስርሑ ድሕሪ ምትኳር ኣብ 2012 ኤርትራ ጉዕዞ ኣብ ተዘክሮታተይ ዝብል መጽሓፍ ብቋንቋ ዓረብ ናብ ኣንበብቲ ኣቕሪቡ ምንባሩ ይዝከር። ንበዓልቲ ቤቱ ገዲም ተጋዳሊት ኣምና ሓሰን ናይብን ደቁ ሶይራን ዛህራን ጽንዓት ይሃብኩም ንብል። ገዲም ተጋዳላይ ኣሕመድ ጣህር ባዱሪ ኣቡ ጣህር ብሰላም ዕረፍ። ኢጣልያ ወሲዳታ ዝነበረት ነፋሪት ኢትዮጵያ ረኪባ። ኢጣልያ ወሲዳታ ዝነበረት ኣብ ኢትዮጵያ ኣብ 1935 ከም ዝተሰርሐትን ነታ ሃገር ፈላመይቲ ከም ዝኾነትን ዝንገረላ ነፋሪት ንኢትዮጵያ ከም ዝተረከበት ኣብ ዋዕላ ኢጣልያን ኣፍሪካን ዝሳተፍ ዘሎ ቀዳማይ ሚኒስትር ኣብይ ኣሕመድ ኣፍሊጡ። እታ ሃገር ኣብ ግዜ ጎበጣ ስርዓት ፋሽስት ኢጣልያ ካብ ኢትዮጵያ ተወሲዳ ክሳብ ሕጂ ኣብ ሮማ ኣብ ዝርከብ ቤተ መዘክር ኣቪዬሽን ኢጣልያ ንምርኢት ክትቀርብ ጸንሐት እያ። ኣብቲ ኣብ ሮማ ዝተኻየደ ስነ ስርዓት እታ ነፋሪት ብዕሊ ንቀዳማይ ሚኒስትር ኣብይ ክትርከብ እንከላ፣ እቲ ቀዳማይ ሚኒስትር መዓልቲ ዓብዪ ሓበን ሃገር እያ ክብል ገሊጹ። እታ ፀሃይ ብዝብል ስም እትፍለጥን ቀጠልያ፣ ቀይሕን ብጫን ዝሕብራ ነፋሪት ኣብ ግዜ ምሕደራ ሃፀይ ሃይለ ስላሴ ብስም ጓሉ ከም ዝተሰመየት ይዝንቶ። ቀዳማይቲ ሚኒስተር ኢጣልያ ጆርጂያ ሜሎኒ እታ ነፋሪት ንኽትምለስ ልዑል ግደ ከም ዝነበራን ነዚ ድማ ልዑል ክብሪ ከም ዘለዎን ቀዳማይ ሚኒስተር ኣብይ ኣብ ኤክስ ጽሒፉ። ኣስዒቡ ሎም መዓልቲ ነፋሪትና ካብ መንግስቲ ኢጣልያን ዝተረከብናሉ ዕለት ስለ ዝኾነ ንኢትዮጵያውያን መዓልቲ ሓበን እዩ ኢሉ። እታ ነፋሪት ኣብ ዘበነ ሃፀይ ሃይለ ስላሴ ብኣብራሪ ነፋሪት ሃፀይ ሃይለ ስላሴን ጀርመናዊ መሃንዲስን ዝነበረ ሃር ሉድዊግ ወበር ምስ ካልኦት ኢትዮጵያውያን ብምትሕብባር ዝተሰርሐት ከም ዝኾነት ተፈሊጡ። ኣብ 1888 ዓመተ ምህረት ግእዝ ኣብ ውግእ ዓድዋ ብሰራዊት ኢትዮጵያ ተሳዒሩ ዝነበረ ሰራዊት ጣልያን ሕነ ንምፍዳይ ዳግማይ ኣብ 1928 ዓመተ ምህረት ተመሊሱ ንኢትዮጵያ ኣብ ዝተቆጻጸረሉ ግዜ ብዙሓት ሓድግታት ናብ ሃገሩ ወሲዱ ከም ዝነበረ ይፍለጥ። ካብኣቶም ሓደ 28 ሜትሮ ዝንውሓቱ ኣብ ሓደ እምኒ ተፈልፊሉ ዝተሰርሐ ሓወልቲ ኣክሱም ኮይኑ ንልዕሊ ፍርቂ ክፍለ ዘመን ኣብ ኣደባባይ ሮማ ቆይሙ ከም ዝነበረ ዝዝከር እዩ። ቀዳማይ ሚኒስተር ኢትዮጵያ ነበር ኣቶ መለስ ዜናዊ ምስ መንግስቲ እታ ሃገር ብዘካየዶ ዘተ ድማ እታ ኣብ ሮማ ተተኺላ ዝነበረት ሓወልቲ ኣክሱም ኣብ 2000 ዓመተ ምህረት ናብ ንቡር ቦታ ተመሊሳ ከም ዝተተኸለት ይፍለጥ። ኣሜሪካ ካብ መሸጣ ኣጽዋር ክብረ ወሰን ዝሓዘ ኣታዊ ረኺባ። ኣሜሪካ ኣብ ዝሓለፈ ዓመት ንወጻኢ ሃገራት ዝገበረቶ መሸጣ ኣጽዋር ኣዝዩ ከም ዝወሰኸን ክብረ ወሰን ዝሓዘ ጠቕላላ 238 ቢልዮን ዶላር ከም ዝበጽሐን ተገሊጹ። ናይዚ ምኽንያት ድማ ብቐንዱ ሩስያ ኣብ ልዕሊ ዩክሬን ድሕሪ ዝፈጸመቶ ወራር ጠለብ ኣጽዋር ብምውሳኽ እዩ። መንግስቲ ኣሜሪካ ብቐጥታ 81 ቢልዮን ዶላር መሸጣ ከካየድ እንከሎ፣ እዚ ድማ ካብቲ ኣብ 2022 ዝነበረ ብ56 ሚእታዊት ተወሳኺ ከም ዘርኣየ ሚኒስትሪ ጉዳያት ወጻኢ እታ ሃገር ጸብጺቡ። እቲ ዝተረፈ ድማ ኩባንያታት ምክልኻል ኣሜሪካ ናብ ወጻኢ ሃገራት ዝገብርኦ ቀጥታዊ መሸጣ እዩ። ኣብዚ እዋን እዚ ወተሃደራዊ ንጥፈታት ንምስፋሕ ኣብ ጻዕሪ እትርከብ ጎረቤት ዩክሬን ዝኾነት ፖላንድ ገለ ካብቲ ዝዓበየ ዕድጊታት ኣካይዳ እያ። ኣብ ጥቅምቲ ዝተዛዘመ ባጀት ዓመት ኣመልኪቱ መንግስቲ ኣሜሪካ ኣብ ዘውጽኦ ጸብጻብ ፖላንድ ብ12 ቢልዮን ዶላር ኣፖሼ ዝተባህለ ሄሊኮፕተራት ከም ዝዓደገት ይጠቅስ። ብዘይካዚ ፖላንድ ንሃይ ሞቢሊቲ ኣርቲለሪ ሮኬት ሲስተምስ ሂማርስ 10 ቢልዮን ዶላር ከምኡውን ንM1A1 ኣብራምስ ታንክታት 3.75 ቢልዮን ዶላር ከም ዝኸፈለት የመልክት። ብተወሳኺ ንዝተወረደ ስርዓት ትእዛዝ ውግእ ምክልኻል ኣየርን ሚሳይልን 4 ቢልዮን ዶላር ወጻኢታት ገይራ እያ። ቀዳማይ ሚኒስትር ዶናልድ ታስክ ነቲ ቅድሚ ሕጂ እቲ ዓቃቢያዊ መንግስቲ ዘካይዶ ዝነበረ ዘመናዊ ወተሃደራዊ ክፍሊ ናይ ምቋም መደብ ክቐጽሎ ምዃኑ ቃል ኣትዩ። እዚ መደብ እዚ ንፖላንድ ኣብ ኤውሮጳ ዝሓየለት ሓይሊ መሬት ንምግባር ዝዓለመ እዩ። ጀርመን ብወገና ኣብ ሄሊኮፕተራት ቺኑክ 8.5 ቢልዮን ዶላር ወጻኢታት ገይራ ኣላ። ቡልጋርያ ንናይ ስትራይከር ዕጥቃዊ መካይን 1.5 ቢልዮን ዶላር ከፊላ፣ ኖርወይ ድማ 1 ቢልዮን ዶላር ዝግመት ብዙሕ ተልእኾ ዘለወን ሄሊኮፕተራት ዓዲጋ። ቸክ ሪፓብሊክ 5.6 ቢልዮን ዶላር F-35 ጀትን ተተኮስትን ዓዲጋ። ሚኒስትሪ ጉዳያት ወጻኢ ኣሜሪካ ትማሊ ሶኒ ኣብ ዘውጽኦ ዓመታዊ ጸብጻብ፣ ምስግጋር ኣጽዋርን ንግዲ ምክልኻልን ኣገደስቲ መሳርሒታት ፖሊሲ ወጻኢ ኣሜሪካ ኮይኖም፣ ኣብ ዞባውን ዓለም ለኻውን ጸጥታ ናይ ነዊሕ እዋን ጽልዋ ክህልዎም ዝኽእል እዩ ይብል። ብተወሳኺ ሃገራት ገጸን ካብተን ንዓሰርተታት ዓመታት ድሕሪ ኣሜሪካ ካልኣይቲ ዝዓበየት ሸያጢት ኣጽዋር ዝኾነት ሩስያ ብምምላሰን እውን እቲ መሸጣ ከም ዝወሰኸ ሓላፊት ቤት ጽሕፈት ምስግጋር ኣጽዋር እቲ ሚኒስትሪ ሓቢሩ። ሚሪ ሬስኒክ ንፖለቲኮ ኣብ ዝሃበቶ ሓበሬታ፣ ኢንዱስትሪ ምክልኻል ሩስያ ይፈሽል ኣሎ፣ ምፍሻል እውን ክቕጽል እዩ ኢላ። ኣፍረይቲ ኣጽዋር ሩስያ ካብ ሰደድ ዝመጽእ ጸጋታት ከም ጥረ ገንዘብ ይስእኑ ምህላዎም እውን ወሲኻ ሓቢራ። ምምሕዳር ፕሬዚደንት ጆ ባይደን ኣሜሪካ ንዩክሬን እትህቦ ደገፍ ብመሸጣ ኣጽዋር ኣቢሉ ንውሽጣዊ ቁጠባዊ ዘዕቢ እዩ ክብል ተሟጊቱ። ሕጂ እውን እንተኾነ ኣባላት ባይቶ ኣሜሪካ ንዩክሬን ዝወሃብ ቀጥታዊ ደገፍ ንምቁራጽ ድሌት ዘለዎም ይመስሉ። ብዙሓት ሪፓብሊካን እውን ሓገዝ ምስ ሓፈሻዊ ምምሕያሽ ፖሊሲ ኢሚግሬሽን ኣሜሪካ ክተኣሳሰር ይደፍኡ ኣለዉ። ኣብ ቀረባ ዋና ጸሓፊ ኔቶ ጀንስ ስቶልተንበርግ ኣብ ኣላባማ ኣብ ዝርከብ ትካል ሚሳይል ሎክሂድ ማርቲን ዑደት ከካይድ እዩ። እዚ ድማ ኣገዳስነት ኢንዱስትሪ ምክልኻል ኣሜሪካ ኣብ ኔቶ ከጉልሕ ትጽቢት ይግበር። እቲ ጸብጻብ ኣጽዋር ከም ዘመልክቶ ካብ ኤውሮጳ ወጻኢ ደቡብ ኮርያ ንF-35 ጄት 5 ቢልዮን ዶላር፣ ኣውስትራልያ ድማ ንC-130 J 30 ሱፐር ሄርኩለስ ነፈርቲ 6.3 ቢልዮን ዶላር ከም ዘውጸት ይሕብር። ጃፓን ንሓንቲ E-2D ሃውኪ ዝዓይነታ ነፋሪት ስለላ ናይ 1 ቢልዮን ዶላር ስምምዕ ገይራ እያ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።